ከም ኣካል ናይቲ ጥዕና ዜጋታት ንምውሓስ ዝካየድ ዘሎ ገዚፍ ወፍርን ጻዕርን፣ ኣብ ሆስፒታል ዓዲ ቀይሕ ንልዕሊ 800 ዜጋታት ምርመራን መጥባሕትን ዓይኒ ከም እተኻየደ ይግለጽ ኣሎ። ወኪል ኤሪና ኣብቲ ንኡስ ዞባ ሚልዮን ኣፈወርቂ ንዘዳለወቶ ጸብጻብ ፍሬን ፍጹም። ዕረት ንምክልኻል ብዝካየድ ዘሎ ጻዕሪ ብምትሕብባር ሚኒስትሪ ጥዕናን ኣሃዱ ሃገራዊ ምክልኻልን ምቁጽጻርን ዕረትን ኣብ ሆስፒታል ከተማ ዓዲ ቀይሕ ን846 ሰባት ድሕሪ ዝተገብረ መርመራ ን200 ሰባት ዕዉት መጥባሕቲ ዓይኒ ከም እተኻየደ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ዘይተመሓላለፍቲ ሕማማት ኣቶ ገብረስላሰ ገብረማርያም ገሊጹ። ንሱ ኣብ መግለጺኡ፣ እቲ ዝተገብረ መርመራታትን መጥባሕትን ዓይኒ መርኣያ ናይቲ ጥዕና ዜጋታት ብሓፈሻ ንምውሓስን ዕረት ንምክልኻልን ብደረጃ ሃገር ዝካየድ ዘሎ ጻዕርታት ከም ዝኾነ ብምምልካት፣ ዓወት ናይቲ ዕማም ንብቕዓት ኤርትራውያን ሞያውያን ዘረጋግጽ ምዃኑ ኣብሪሁ። እቶም ነቲ ነጻ ኣገልግሎት ዝረኸቡ ሕሙማት ካብ ንኡሳን ዞባታት ዓዲ ቀይሕ፣ ሰንዓፈ፣ ማይ ዓይንን ጾሮናን ዝመጹ ምዃኖም ድማ ኣብሪሁ። ሓላፊ ሆስፒታል ከተማ ዓዲ ቀይሕ ዶክተር ባህበሎም ሚካኤል ብወገኑ፣ እቲ ዕማም ብጽፈት ንኽሰላሰል ብኣባላት እቲ ሆስፒታል ንዝተራእየ ውህደትን ተወፋይነትን ድሕሪ ምሙጋስ፣ ዝኾነ ምልክታት ሕማም ዓይኒ ዝስምዖ ዜጋ ከይተደናጎየ ናብ ሆስፒታል ክመጽእ ተላብዩ። መጥባሕቲ ዝተገብረሎም ሕሙማት ኣብ ዝሃብዎ ርእይቶ፣ ኣብ ቀረባን ብነጻን ንዝረኸብዎ ኣገልግሎት ብምምስጋን፣ ኩነታት ጥዕንኦም ከም እተመሓየሸ ኣብሪሆም።